زي راديو دمس أمريكاي 22-25-31 متر باندن ساتلايت فيو 24 بإنترنت فيسبوكن كاب سونيك ساب عربي كاب 4 فرقان وي كاب 10 فرقان كاب زي كاب واشنطن دي سي بقطة المحلالف مدب قانقوا تقرنيا هزي جميرو كما يتمسيو زي خبركم سماعتي نايلوم معنتي سولوس 14 حدار كلتشحن 14 عامة مرتوي 23 حدار كلتشحن 21 مدب زتا أنا أقرأكم قبر مدهني زينا بمقدام حبرات منقستات قبسي نير تراويان بزي ديليتهم نابهاقرهم مملاسا مخنانون ناسا حدش فتن منكركور ملآخون زملكتو كلتا صابصابات هكتاتلنا كنقربلكم هنا مدب إيرتراويان أمريكا وانت قريب لون كل مسانا صنحوف فلما قن زينا حيزلو بتر سلطانيو كما يوعدكم كبرات على تاو زينا خنسمعكم قدما منستر أبي أحمد نصراويت مكلغال اتهاجر أب جنبار كوينوم ممراح نابتي جنبار وفيروم قدما منستر إثيوبيا أبي أحمد تمال مشت ኢትዮጵያ ዝብል ናይ ናጽነት ሽም ንምሕላው ናይ ታሪኽ ሓደራ ኣለኒ ብዝብል ኣርእስቲ ኣብ ዘውፅዎ ጽሑፍ ካብ ሎሚ ንድሓር ንሓይልታት ምክልኻል ኣብ ግንባር ከይደ ንምምራሕ ናብ ዓውዲ ኩናት ከይደ እዘምት ኣለኹ ኢሎም ካልኦት ኣሰሮም ተኸቲሎም ክስዕብዎም እውን ጸዊዖም ናይ መወዳእታ ግጥም ንገብረሉ ግዜ ሕዝ እዩ ኢሎም ኣብቲ መልእኽቶም ኮሚቴ ፈጻሚ ስራሕ ገዛእ ፓርቲ ብልጽግና ብወገኑ ሰራዊት ምክልኻልን ሓይልታት ጸጥታን ናብቲ ፍሉይ ዝበልዎ ስጉምቲ ይኣቱ ከም ዘለው ኣፍሊጡሎ ኣባል ፈጻሚ ኮሚቴ ብልጽግና ፓርቲ ዶክተር አለሙ ስሜይ ካብ መራሒ ፓርቲና ጀሚሩ ናብ ግንባር ከይድና ንባዕልና መስዋእቲ ኮይና ንኢትዮጵያ ክነድሕና ወሲና ኣለና ኢሎም ኣለው ሚኒስትር ምክልኻል ዶክተር አብርሃም በላይ ብወገኖም ሓይልታት ምክልኻልን ካልኦት ኣካላት ጸጥታን ተዋሂዶም ናብ ዝተፈለየ ስጉምቲ ከኣቱ እዮም ኢሎም ኣሜሪካ ኮነት ሕብራት ሃገራት ወታደራዊ ስጉምቲ ኣማራጺ መፍትሒ ከም ዘይኸውን ብምግላጽ ኣብቲ ግጭት ዘለዉ ኩሎም ብዘይ ቅድመ ኩነት ናብ ዘተ ክቐርቡ ክጽውዑ እንተጸንሑ እኳ ብጭቡጥ ግን ዝተረኣየ ለውጢ የለን ኣብተን ግጭታት ዝካየደለን ዘሎ ክልላት ትግራይ ኣምሓራን ዓፋርን ሰብኣዊ ሓገዝ ዝደልዩ ኣህዛብ ልዕሊ 8 ሚልዮን ምብጽሑ ናይ ሕብራት ሃገራት ሰብኣዊ ምውሃድ ቅድሚ መዓልታት ኣብ ዘውፅኦ መግለጺ ኣፍሊጡሎ ይብል ሪፖርተርና መለስካቸው ኣመሃ ካብ አዲስ አበባ እዚ ከምዚ ኢሉ እናሃለዉ ወሃብ ቃል ሕወሓት ኣቶ ጌታቸው ረዳ ነቲ ብቐዳማይ ሚኒስትር አብይ ኣሕመድ ዝተወስደ ስጉምቲ ብትዊተር ሓጭጮሙሉ ኣለው ነቲ ተበግሶ ዕብዳንን ላግፅን ክብሉ ዝሰመይዎ ኣቶ ጌታቸው ረዳ ሓይልታቶም ክሳብ እቲ ብማእኸላይ መንግስቲ ተነቢሩ ዘሎ ዕፅዋ ዝለዓል ክቕጽሉ ምዃኖም እውን ኣመልኪቶም ኣብ ተመሳሳሊ ናይ ትዊተር መልእኽቶም እውን ምስ ካልኦት ሓይልታት ልፍንቲ ክቕጽሉ ምዃኖም ኣቶ ጌታቸው ረዳ ጠቒሶም ኣለው ብመሰረት ደንጉ ዝበፅሐና ዜና ድማ ፍሉይ ልኡኽ ሕብራት መንግስታት ኣሜሪካ ኣብ ምብራቕ ኣፍሪቃ ጄፍሪ ፈልትመን ምስ መራሕቲ ማእከላይ መንግስቲ ኢትዮጵያን ሓይልታት ትግራይን ከም ዝተራኸቡ ተፈሊጡ ፈልትመን ሎሚ እውን ንፖለቲካዊ ዘተን ምዝዛም እቲ ኩናትን ቦታ ከም ዘሎ ድሕሪ ትርክብ ኣብ ዝሃብዎ መግለጺ ሓቢሮም ነቲ ዝካየድ ዘሎ ናይ ዘተ ጻዕርታት ግን ኣብ ባይታ ዘሎ ወታደራዊ ግጥማት ከይዕብርሎ ስክፍቶኦም ገሊጾም ኣለው ወታደራዊ መፍትሒ ኣይክህልዎን እዩ ዝበሉ ፈልትመን ንዲፕሎማስያዊ ዘተ ግዜ ክንቀትል የብልናን ኢሎም ተማሕጺኖም ፈልትመን ወሲኾም ኩሎም ወገናት ካብ ወታደራዊ ምፍጣጥ ክምለሱ ሓያል ስዳሩ ተኻይዱ ኣሎ እንተኾነ እቲ ኣስጊኡና ዘሎ እቲ ዘየተኣማምን ምዕባለ በቲ ኣባይታ ይምዕብል ዘሎ ሓደገኛ ኩነታት ክቕልበስን ንናይ ኢትዮጵያ ህድኣትን ሓድነትን ክጸልዎ ከም ዝኽእልን ጠቒሶም ኣብ ዋሽንግተን መግለፂ ዝሃቦ ፈልትመን ክልቲኦም ተዋጋእቲ ወገናት ምስጢራዊ ልዝብ ሰላም ንምክያድ ድልየቶም ምዃኑ ንዩናይትድ ስቴትስ ገሊጾሙላ ከም ዝነበረ እውን ሓቢሮም ኣብዚ ናይ ቀረባ መገሻኦም ምስ ቀዳማይ ሚኒስትር አብይ ኣሕመድ ከም ዝተራኸቡ ዝጠቐሱ ፈልትመን እቶም መራሒ ኢትዮጵያ ንወታደራዊ ሸቶኦም ክዕውት እየ ዝብል ዓርሰ ምትምማን ከም ዝረኣዩሎም ጠቒሶም ሚኒስትር ወፃኢ ኣሜሪካ ኣብ ኢትዮጵያ ንዝርከቡ ዜጋታቱ ብህፁፅ ካብቲ ሃገር ንምውፃእ ይጓየየ ኣሎ
ምክንያት ውግእቲ ሃገር ክጋደድ ይኽእል እዩ ካብ ዝብል ስጋት ትማልስ ሶኒ መግለፂ ዝሃበ ላዕለዋይ በዓል ስልጣን ሚኒስትሪ ወፃኢ ኣሜሪካ ኣሜሪካውያን ናይ ንግዲ በረራ ኣገልግሎት እናሃለወ ካብታ ሃገር ክወፁ ኣለዎም ኢሉ ኣሎ ቀንዲ መልእኽትና ይብል እቲ በዓል ስልጣን ኩነታት ክሳብ ዝሓምቕ ኣይትጸበዩ ቅድሚ ምቅያሩ ሎሚ ውፁእ ዝብል እዩ ይብል ናይ ንግዲ በረራ እንተተቋሪጾም ኤምባሲ ኣሜሪካ ኣብ ኣዲስ ኣበባ ነቶም ኣብ ኢትዮጵያ ዘሎ ኣሜሪካውያን ክሕግዝ ከም ዘይኽእል እውን እቲ መግለፂ ጠቒሱ ኣሎ ሰራዊት ኣሜሪካ ናብ ኢትዮጵያ ንምእታው ዝበሃል ውጥን ከም ዘየለውን እቲ መንነቱ ክጥቀስ ዘይደለየ ኣሜሪካዊ በዓል ስልጣን ሓቢሩ ኣሎ ማሕበረሰብ ዲፕሎማሲ ዝኾኑ ነበርቲ ኣዲስ ኣበባ ብዛዕባ ድሕነቶም ብመሰረት ንምምሕዳር ተኸተማ ዘበገስዎ ሕቶ መልሲ ከም ዝተዋህቦም ወኪልና ካብ ኣዲስ ኣበባ ገሊጹ ዲፕሎማታት ኣፍሪካ እስያን ፓሲፊክን ከምኡውን ኣባላት ዲፕሎማስያዊ ማሕበረሰብ ኣብ ልዕሊ ጉዳይ ሃገር መግለፂ ከም ዝተዋህቦም ዝመፀ ዜና ጠቒሱ ኣሎ ነቲ መብሬ ዝሃቡ ምክትል ከንቲባታ ከተማ ኣቶ ጃን ጥራር ኣባይን ሓላፊ ቢሮ ጸጥታ ዶክተር ቀና ያዴታን እዮም ውግእ ሰሜን ኢትዮጵያ ድሕሪ ምግፍሑ መግለፂ ዘውፅኡ ዩናይትድ ስቴትስን ገለ ሃገራትን ዜጋታቶም ካብ ኢትዮጵያ ንምውፃእ ምንቅስቃስ ከም ዝጀመሩ ዝዝከር እዩ ይብል ወኪልና ኬነዲ ኣባተ ትካል ረድኤት ስግር ባሕሪ ኣሜሪካ ወይ ከዓ USAID ንህዝቢ ኢትዮጵያ ንምሕጋዝ ዘኽእሎ ፕሮግራም $1.3 ቢልዮን ይቕጽለሉ ከም ዘሎ ኣፍሊጡ ህይወት ኣድሕን ሓገዝ ናብ ዓፋር ኣምሓራን ትግራይን ካልኦት ከባብታት እቲ ሃገርን ግብረ መልሲ ኮቪድ-19 ክታበትን ወፍርታት ኢንቨስትመንት ኣብ ዘፈራት ጥዕናን ትምህርትን ከምኡውን ውጥናት እግሪ ምትካል ድሕረ ውግእ ይቕጽሉ ከም ዘለው USAID ገሊጹ ኣሎ ኣብ ኣዲስ ኣበባ ኤምባሲ ዩናይትድ ስቴትስ ክፍት ከም ዘሎን ንህዝቢ ኢትዮጵያ ኣብዚ እዋን እዚ ንምሕጋዝ ቅሩብ ከም ዝኾነን እውን ጠቒሱ ኣሎ ይብል ካብ ኤምባሲ ዩናይትድ ስቴትስ ዝተዘርግሐ ሓበሬታ ሚኒስትር ወፃኢ ኣሜሪካ አንቶኒ ብሊንከን ምስ ናይ ሱዳን ቀዳማይ ሚኒስትር ዓብደላ ሐምዶክን ጀነራል ዓብደልፈታሕ አልቡርሃንን ኣብ ዝተፈላለየ እዋን ከም ዝተዘራረቡ ተፈሊጡ እቶም ሚኒስትር ወፃኢ ክልቲኦም መራሕቲ ንጉዕዞ ዴሞክራሲ ሱዳን ናብ ኣንፈቱ ንክመልስዎ ብቕልጡፍ ንኽብገሱ ኣተባቢዖም ቀዳማይ ሚኒስትር ካብ ማእሰርቲ ተፈቲሖም ናብ ስርሖም ዝተመለስሉ ፈላማይ ኣወንታዊ ስዳሩ ኣፍልጦ ከም ዝሃቡ ዝገለጹ ብሊንከን ሱዳን ሩኡይ ጉዕዞ ስግግር ይጽበያ ኣሎ ኢሎም ህዝባዊ እምነት ንምሕዳር ምእንታን ኩሎም ፖለቲካዊ እስራት ንኽፍትሑን ይትግበር ዘሎ ህጹጽ ግዜ ኣዋጅ ንኽለዓል እውን ጸዊዖም ኩሎም ወገናት ነቲ ተጀሚሩ ዘሎ ዴሞክራሲያዊ ስግግር ንክምልእዎ ሓይልታት ጸጥታ ኣብ ልዕሊ ሰልፈኛታት ሓይሊ ንኸይጥቀሙ እውን ተላብዮም ክልቲኦም መራሕቲ ንራእይ ህዝቢ ሱዳን ንምምላእ እቲ ቅድሚ ትማሊ ዝተኸትመ ውዕል ንኽፍጽሙ ሓደራ ኢሎም ሚኒስትር ወፃኢ ኣሜሪካ አንቶኒ ብሊንከን ክልቲኦም ወገናት ንኣገዳስነት ርክብ ሱዳንን ኣሜሪካን ከም ዘግልሁ እውን እቲ ዜና ጠቒሱ ኣብያተ ትምህርቲ ስዋዚላንድ ተባሂላ ትጽዋዕ ዝነበረት ናይ ሎሚ ስዋቲኒ ሎሚ ሰሉስ ዳግም ክኽፈቱ መደብ ኣሎ ፖለቲከኛታት መራሕቶም ኣብ ምምራጽ ድምፆም ክስማዕ ኣብ ዘቕረብዎ ሕቶ ተምሃሮ እውን ተሓዊሶምዎ ብሰንኪ ዝተፈጥረ ዘይምርግጋእ ካብ ናሓሰ ጀሚሩ ኣብያተ ትምህርቲ ስዋቲኒ ተዓጽዮም ይርከቡ ተምሃሮ ንህንጻታት ብሓዊ ኣባሪዖም እዮም ሚኒስትር ትምህርትን ስልጠናን ሌዲ ሃዋርድ ማቡዛ ኣብ ዝሃብዎ መግለጺ ዳግማይ ምኽፋት ኣብያተ ትምህርቲ ብተመረቕቲ ጀሚሩ በብምዕራፉ ክፍጸም እዩ ኢለን እዚ ከምዚ ኢሉ እናሃለ ዋና ጸሓፊ ማሕበር ተምሃሮ ስዋዚላንድ ኣያንዲ ድላማኒ ተምሃሮ ብሩህ መጻኢኦም ዝውስን ትምህርቲ ምዃኑ ዝርድእ እኳ እንተኾነ መንግስቲ ስዋቲኒ ሕቶኦም ክሳብ ዝምልስ ናብ ቤት ትምህርቲ ኣይመለሱን ኢላ ዜና ተፈጺሙ ዜና ካብ በትረ ሰምዒኹም ዝኸበርኩም ሰማዕቲ ሕዚ በጽሐና ዜና ኣሎ ወሃብ ቃል ሕቡራት መንግስታት ፈሓን ሓቅ ሎም መዓንቲ ኣብ ዝሃብዎ ቃል ኣብ ኢትዮጵያ ዘሎ ቅልውላው ስእነት ጸጥታን ኣሻቓሊ እናኾነ ብምምጽኡ ሕቡራት መንግስታት ንኹላቶም ቤተሰብ ሰራሕተኛታት እቲ ትካል ካብ ኢትዮጵያ ከውፅኦም ከም ዝወሰነ ኣመልኪቶም እቶም ወሃብ ቃል ወሲኾም ሰራሕተኛታት ግን ኣብታ ሃገር ክጸንሑ ምዃኖም ሓቢሮም እዚ ሬድዮ ድምፂ ኣሜሪካ እዩ ናብቲ ፈላማይ ጸብጻብ ክንሓልፍ ሓደ ንኡስ ፕላኔት ምስ መሬት ተጋጭዩ ከስዕቦ ንዝኽእል ሓደጋ ንምክልኻል ዘኽእል ብዓይነቱ ፈላማይ ዝኾነ ፈተነ ናሳ ሎሚ ሰሉስ ስፔስ ኤክስ መንኰርኩር ከወንጭፍ ምዃኑ ሓቢሩ ነዚ ዝጥምት ጸብጻብ ሳራ ፍስሓየ ከም ሰብ ክተቕርቦ እያ ልእኽቶ ዳርት ወይ ድማ
ኣዝዩ ብዝለዓለ ቅልጣፈ ዝጓዓዝ መንኮርኩር ነቲ ንፕላኔት መሬት ክወቅዕ ዝመጽእ ፍንጫል ንኡስ ፕላኔት መስተ መንኮርኩር ሮበት ጠፈር ብኪነቲካዊ ሓይሊ ብምግጫው ኣንፈቱ ከቐይርን መሬትና ካብ ሓደጋ ንምሕላውን ዓሊሙ ናሳ ዘካይዶ ዘሎ ፈተነ ጠፈር እዩ ቅድሚ 66 ሚሊዮን ዓመት ቺክስሉብ ናይ ዝተባህለ ስብርባራትን ንኣሽቱ ፕላኔታት ናብ መሬት ብምውዳቑ ንመብዛሕትኦም ዘርእታት እንስሳ ቀቲሉ እዩ ይብል ከም ጸብጻብ ሮይተርስ ወላ እኳ ኣብዚ እዋን ከምኡ ዓይነት ተርእዮታት እንተዘይሃለወ ሳይንቲስታት ግን ከምኡ ዝበሉ ንኣሽቱ ፕላኔታት ኣብ ጠፈር ዝተለምዱ ከም ምዃኖም ኣብ ቀረባ ኣብ መሬት ዝኸፍአ ሓደጋ ኸየብጽሑ ስግኣት ኣሎ ዕላማ ዳርት ድማ ነዚ ንምክልኻል እዩ ኢሉ ናሳ ንኹባንያ ኤሎን ሞስክ በመቑጻር ሎሚ ሰሉስ ምሸት ሰዓት 10:20 ፒኤም ዳርት ብፋልኮን 9 ተባሂሉ ብዝጽዋዕ መንኮርኩር ኣብ ገማግም ካሊፎርኒያ ንኣንፈት ሰሜን ምዕራብ ሎስ አንጀለስ ኣብ 150 ኪሎ ሜትር ርሕቀት ዝርከብ ቫንደርበርግ ተባሂሉ ካብ ዝጽዋዕ መዕርፎ ነፈርቲ ሓይሊ ኣየር ከወንጭፍ ተዳልዩ ይርከብ እዚ ሎሚ ምሸት ናሳ ከወንጭፎ መደብ ሒዙሉ ዝርከብ ፈተነ መንኮርኩር እንተዘይሰሊጥዎ 84 መዓልታት ዳግመ እዋን ፈተነ ኣለዎ ዳርት ሓንሳብ ካብ መሬት እንተተበጊሱ ግና ኣብቲ 6.8 ሚልዮን ማይልስ ወይ ድማ 11 ሚልዮን ኪሎ ሜትር ርሕቀት ዝርከብ ጠፈር ንምብጻሕ 10 ኣዋርሒ ይውዳኣሉ እቲ ጉዕዞ ሞንሌት ዝተባህለት ስፍሓት ሓደ ሜዳ ኩዕሶ እግሪ ዝኣክል ዕውደት ዘለዋ ወርሒ ዝዘሩ ዘለዉ ክልተ ዓበይቲ ኣእማን ብቋንቋ ግሪክ ስርዓት ዲዲሞስ ማለት እውን ማንታ ዝብል ስያመ ዝተዋህቦ ብሓሙሽተ ዕጽፊ ዝዓበየ ኣስትሮይድ ዝዓለመ እዩ ሳይንቲስት ንስርዓት ዲዲሞስ ዝመረጹሉ ምኽንያት ንመሬት ዝቐረበን ክልተ ንኡሳት ፕላኔታት ከሕድርዎ ዝኽእሉ ጸቕጢ ንምርዳእ ዝሰማማዕ ኮይኑ ስለ ዝተረኽበ እዩ ይብሉ እቲ ቀንዲ ፍታሕ ዝምዕነዋይ ኣስትሮይድ ንምእላይ ቀዲምካ ምክትታልን ኣንፈቱ ክቐይር ምግባርን እዩ ክብሉ ሓላፊ ሓይሊ ምክልኻል ጠፈራት ናሳ ሊንድሊ ጆንሰን ኣብዚ ወርሒ ኣብ ዝሃብዎ መብርህ ተዛሪቦም ንሶም እቲ መዕነዊ ኣስትሮይድ ናብ መሬት ስጋብ ዝውንጨፍ ተጸቢና ንፈተነ ንዳለወሉ ኩነታት ክንጽበይ ንደልን ኢሎም መንኮርኩር ጠፈር ዳርት ናይ ኪዩብ ቅርጽ ዘለዎ ኮይኑ ክልተ ሓይሊ ሙቐት ፀሓይ ዝሓዙ 4 ኩርናዕ ዘለዎም ሰናዱቕ ኣብ ዝቕጽል ዓመት መወዳእታ ወርሒ መስከረም 2022 ኣብቶም ጽምዲ ዲደሞስ ዲሞርፎስ ዝርከብሉ ክዓርፊኦም ዳርት ኣብቲ ከባቢ ድሕሪ ምዕራፉ 10 መዓልታት ሓበሬታ ዝህብ ናይ ኢድ ቦርሳ ዝኣክል ካሜራውን ነቲ ፍጻመ ይምዝግብ ካብኡ ድማ ኣብ መሬት ብዝተገጥሙ ራዳራት ኣቢሉ ነቲ ወርሒ ኣብ ዲደሞስ እትገብሮ ዑደት ክንደይ ዝኣክል ክልውጥ ከም ዝኽእል ምክትታል ይከኣል እዚ ፕሮጀክት ዳርት ሓፈሻዊ $330 ሚልዮን ኣሜሪካ ከም ዘውፅእን እዚ ድማ ካብቲ ናሳ ከካይዶም ዝደሊ መጽናዕትታት ጠፈር ሳይንስ እቲ ዝነኣሰ ከም ዝኾነ ሊንደሊ ሓቢሮም ናብ ተኻልኣይ ጸብጻብ ክንሓልፍ ግብፂ ናብ ሃገራ ዕቑባ ንዝሓቱ ወይ ድማ ዝኣተዉ 7 ኤርትራውያን ብዘይድልየቶም ናብ ሃገሮም ኣባሪራላ ንስጉምቱ በይኖም ኣካላት ሕብራት ሃገራት ኣፍሪሮም ተቃውሞ ኣስሚዖምን እቲ ተግባራት ከይቕጽል ሻቐሎቶም ገሊጾምን ኣለዉ ዝርዝሩ በትልስልጣን ከቕርቦ እዩ ካብ ኤርትራ ሃዲሞም እንደገና ተገዲዶም ዝተመልሱ ሰባት ካሓርቲ እዮም ዝበሃሉ እግሮም ኣብ ኤርትራ ካብ ዝኣተወሉ ግዜ ጀሚሩ ይእሰሩ ይሕተቱ ይግረፉ ካብኡ ዝሰገረ ድማ ኣብ ኣዝዩ ዝቕጽዕሉ ስፍራ ይተሓዙን ይስወሩን ይብሉ ኣብ ሕቡራት ሃገራት ክኢላታት ሰብኣዊ መሰላት እቶም ካብ ግብፂ ዝተጠረዙ 7 ኤርትራውያን ምስ ካልኦት 18 ኣባላት ሓንቲ ስድራ ቤት እዮም ነይሮም ካብ ሱዳን ናብ ግብፂ ቅድሚ 2 ዓመት እዮም ኣትዮም ክሳብ ሎሚ ተኣሲሮም እዮም ጸኒሖም ሕጋዊ ምኽሪ ንኸይረኽቡ ተኸልኪሎም ዕቑባ ኸይሓቱ ተገይሩ ምስ ሕቡራት ሃገራት እውን ኣይተራኸቡን እቶም ክኢላታት ሰብኣዊ መሰላት ግብፂ ኣብ ክንዲ ሓለዋ ትገብረሎም ን2 ዓመት ሙሉእ ምእሳራን ብዘይድልየቶም ናብ ኤርትራ ኣገዲዳ ምምላሳን መጋዝቲ ሰብኣዊ መሰላት እዩ ናብ ኤርትራ ምስ ተመልሱ ድማ ንሓደጋ ክሳጥሑ ይኽእሉ እዮም ይብሉ ካልኦት 8 ኣባላት ስድራ ቤት እውን ቅድሚ ኣስታት 3 ሰሙን ካብ ግብፂ ናብ ኤርትራ ከም ዝተጠረዙ እቲ ዜና ይሕብር እዞም ሰባት እዚኦም ኣብ ኤርትራ ምስ ኣተዉ ብድሕሪኡ ኣይተረኣዩን ኣብ ሕቡእ ቤት ማእሰርቲ ተታሒዞም ከም ዝኽእሉ እዩ ዝእመን ሰበስልጣን ኤርትራ ብዛዕባ ሃለዋት እቶም ካብ ግብፂ ዝተጠረዙ ሓበሬታ ንክህቡን ብቕልጡፍ ንኽፈትሕዎምን ንጽውዕ ይብሉ ክኢላታት ሕቡራት ሃገራት እዚ ከምዚ ኢሉ ከሎ 3 ኣባላት እታ ስድራ ቤት ኣብ ቤት ማእሰርቲ ግብፂ ተሪፎም ኣለዉ ተገዲዶም ንኤርትራ ክጥረዙ ይኽእሉ እዮም ዝብል ስግኣት እውን ኣሎ
እታ ቤተሰብ ካብ ኤርትራ ዝሃደመት ንቆልዑ ሓዊሱ መንእሰይ ኣባላት እታ ስድራ ኣብ መወዳእታ ዘይብሉ ሃገራዊ ኣገልግሎት ክምልመሉ እዮም ካብ ዝብል ስጋት እዩ። ኣብ ኤርትራ ዝትግበር ሃገራዊ ኣገልግሎት ንኣስገዳዲ ስራሕ መግረፍቲ ዘይሰብኣውን ሕማቕ ኣተሓሕዛን ዝሓወሰ ከበድቲ ምግሃዝ ሰብኣዊ መሰላት ጠንቂ ከም ዝኾነ እዩ ዝግለጸሉ። እቶም ዝተጠረዙ ኤርትራውያን ኣብ ዓዶም ምስ ኣተው መግሃዝቲ ሰብኣዊ መሰላት እንተተፈጺምዎም ግብፂ ተሓባባሪት ገበን ኮይና ኣላ ማለት እዩ ይብል መግለፂ ሕብራት ሃገራት። ብመሰረት እዚ ግብፂ ነቶም ተሪፎም ዘለዉ 3 ሓተቲ ዕቑባ ኤርትራውያን ንዓዶም ኣገዲዳ ከይትጥርዞም ክወርዶም ንዝኽእል ሓደጋ ከይገመተት ንኤርትራውያን ትጥርዘሉ ፖሊሲ ድማ ክትምርምሮ እቶም ክኢላታት ጸዊዖም። ኤርትራ ብወገና ተገዲዶም ንዝተጠረዙ ኤርትራውያን መሰሎም ንኽትሕልወሎም ንዝኣሰረቶም ተጠሪዞም ዝተመልሱ ብምልኦም ንኽትፈትሖም መጸዋዕታ ቀሪቡላ ኣሎ። እቶም ክኢላታት ናብ መንግስቲ ግብፂ ኣብ ዘሕልፍዎ መልእኽቲ ብኹነተ ተገዲዶም ዝተመልሱ ኤርትራውያን ዝሓደሮም ሻቕሎት ከም ዝገለጹላ ጠቒሶም ኣለዉ። እዚ ካብ ዝከብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ እዩ። ናብ መደብ ኤርትራውያን ኣብ ኣሜሪካ ከሕልፈኩም ክብረት ሃበለይ ካትካውን ቸኮል ኣብ ናይ ሎሚ መደብ ኤርትራውያን ኣብ ኣሜሪካ ንኣብ ሕትመት መጻሕፍቲ ዓብዪ ተራ ዝተጻወተ መስራትን ኣካያዲ ስራሕን ኣሕታሚ ኣፍሪካ ወርልድ ፕሬስን ሬድሲ ፕሬስን ኢና ክንጥምት። ኣብርሃም ተስፋልኡል ንኣቶ ካሳሁን ቸኮል ኣዘራሪብዎ ኣሎ። ናብኡ ከሕልፈኩም ክብረት ሃበለይ ካትካውን ቸኮል መስራትን ዋና ኣካያድን ኣሕታሚ ሬድሲ ፕሬስ ከምኡውን ኣፍሪካ ወርልድ ፕሬስ ቁሩብ ድሕሪት ምልስ ከብለካ ኣብ 1983 نزي أفريقيا وورلد بريس كجمر كلها شعوب عيني بزنس هذه ويس أكلنا تقاسي كم محتمل أكلنا تقاسي هذه 83 نحن جمهورنا سرع الشعوب أنا بخلطة من قدي خيرني رحلة كم أكتيفيست مال تنكفى غساي دقافاي كالسي دقافاي ثورات أفريقيا خوينة أبزو نزل لون أبزو أمريكا نزل لون ናይ ሲቪል ራይትስ ሙቭመንት ኣክቲቭ ኮይነ ሰራሕ ነይረ። እዚ ናተይ ቮለንተሪዝም ፕሮፌሽን ዘይኮነሲ ናተይ ተገዳስነት ምስኡ ከዓ ፓራሌል ትምህርተይ እንዳተማርኩ ናይ ፒኤችዲ ትምህርተይ እንዳማሃርኩ ኣብ 3 ዩኒቨርሲቲ ከም ፕሮፌሰር ተቆፂረ ሰራሕ ነይረ። እሱ ከዓ ኣብ ራትገርስ ዩኒቨርሲቲ ኣብ ኮሌጅ ደ ሜክሲኮ ኣብ ሜክሲኮ ሲቲ ኣብ ብራዚል ኣብ ባርባዶስ 4 ቦታታት ሰራሕ ነይረ። እዚ ዕድላት ይውኒ ሰብ ንኽፈልጥ ሃገራት ንኽፈልጥ ንኽቐንዕ ከዓ ዕድል ይውኒ ናብዚ ናብ ናይ ምሕታም ዘብፅሐኒ ናይ ቅንኣት ጉዳይ እዩ። ቅንኣት ማለት ከዓ ካልኦት ሃገራት ብዛዕባ ህዝበን ታሪኸን እንታወት እዮም እቲ ሰብ እቲ ሃገር እንታይ እዩ ከመይ ገይሩ ቃልሱ ካይዱ ዝብል ሕታ ወኒኖ ነይረን ካልእ ሰብ ክነግረለን ዘይኮነስ በዓላትን ይነብሩ ኦሪኤ እዚ ከዓ ንዓያቕኒ እዩ ስለምንታይ ኣፍሪቃውያን ንሕና ታሪክና በዓልና ዘይንነግር ዘይንዛረብ ዘይንፅሕፍ ዝብል ሕቶ ኣብ ርእሰይ ይሕጅሩለይ ማለት እዩ። ስለዚ እቲ ቀንዲ ዕላማ ነዚ ንምስፍሕፋሕ ነይሩ። ስለዚ ብክልቲኡ ወገን በቲ ቃልስን በቲ ናይ ብሕታዊ ድሌት ከዓ እንታይ ክገብር ዝኽእል ከም ኣፍሪቃዊ ሲ እንታይ ኸወፍዮ ዝኽብል ሕቶት ከዓ ይመፅእኒ ነይሩ ማለት እዩ። ዳጌት ኣፍሪካ ወርልድ ፕሬስን ሬድሲ ፕሬስን ተዳሚሩ ክልቲኡ ክንደይ ዝኣክል መፅሓፍ ተሕቲሙ ኣለዎ? መጀመርያ ከዓ ምግቢ ክልቲአን ዘሎ ፍልልይ ክትነግረና ፍልይ ተመሳሳልነትን እምበር ሓቂ ክዛረብ ኣብ ስጋዕ ሕጂ ካብ 3000 ንላዕሊ መፅሓፍ ተሕቲምና ኣለና። ፔፐር ባክ ሃርድ ባክ ንሕሮ ወሲድካ ዛይዳ ክኸውን ማለት እዩ። ከምኡውን ሕጂ ዲጂታል ዝበሃል ብሕትመት ምስ ጀመርካዮ ከዓ እንዳወሰኸ ከይድ ኣሎ ማለት እዩ። ኣፍሪካ ወርልድ ፕሬስ መጀመርያ ዝመስረት እኳ ማሕበር እያ ኣብ 1983 ኢንኮርፖሬት ወይ ከዓ ዘመዝገብክዋ ብሕጊ ማሕበር እያ። ግን ኣብቲ ግዜ እቲ ምስቲ ድሌተይ ዝኸይድ ፀገማት ዘይሓሰብክዎ ኣጋጢሙኒ ክኸብር ይኽእል እዩ። ንሱ ከዓ
መጽሕፍትኻ ሕቲምካ ጽቡቕ ጌርካ ኣዘጋጅኻ ንህዝቢ ተቕርብ ከለኻሲ ኣብ ዕዳጋ መን ይዘቕርበልካ እቲ ዕዳጋ መን ይዝውስኖ መን እዮም ዝቕበልዎ መን እዮም ዝነጽግዎ ዝብል ሕቶ ዓብ መጽዩ ስለዚ ኣነ ብ1985 ድሕሪ ዓመት ማለት እዩ እተን ኩለን ዓበይቲ ናይ ኣሜሪካ ዝርጋሕቲ መጽሕፍቲ ቤት ሹቓት ድኳናት እምቢ ስለ ዝበላ ናተይ ዲስትሪቢሽን ካምፓኒ ክጅምር ተገዲደ ማለት እዩ እዚ ከዓ ሬድ ሲ ፕረስ ወይ ሬድ ሲ ዲስትሪቢሽን ኢልናዮ at the same time ከዓ በዚ ግዜ እንታይ በፂሕኒ ዋ ከምኡ ኣብ ኮነ ከዓ ንዓና ኣብ ዞናና ናይ ሬድ ሲ ነብሎ ዞና ሆርን ኦፍ ኣፍሪካ ማለት እዩ ናቱ ከዓ ፍልይ ገይሩ ምሕታም ከድሊ ዝብል ሕቶ ብፍላይ ከዓ ብቋንቋታት ናይ ሃገራትና ብሶማልያ ብትግርኛ ብኣምሓርኛ ብዓረብኛ ክነሕትመሉ ዘይንኽእል ምክንያት የለን ብዝብል ተሰሲኤ ሬድ ሲ ፕረስ ትብል ቤት ማሕተም ከዓ መስሪተ ማለት እዩ ኦኬ أقدم بالكانطول كاب مجمرة مثل تهلاة أفريقيا ولد بس بتحدث عن أكلنا يتقاسم المهاني تبغى كابتي رز أفريقيا ولد بس إذا ما تنبرة مجمرة غاف تتناقشي مسحبتي أكل كحتمون زي قالوا عدل زخفت نيرو دحريو بزحت أجرات أفريقيا نتنا تدحرم ركابن أبدا قالت لكم دزي وكأتي أنا أسمع الوس كل قيرو ده قيران قيرو جن نحن مجمرة نقر أنا كابتي زنبرني عجوت نتن ناي نتعنت كالستات حاجات عتن مجيجاب هنيرو بس جزء أبورتيجيز كولونيز تذكرها بعل غيني بيساو بعل موزامبيق بعل أنغولا كومون بساوزن أفريقيا زيمبابوي ساوز أفريقيا بعلا أنصار أبرتايد نكارسان نيرن بزن كلهم أكلاتك ركب نيروني ركب زنبرنها ساتهم information ويكا زينا ويكا اتنات حبرناتهم حبرناتات كما يقول كازول سيزول حطوات سلازنبره مساعتهم مسرح نيره زراخبنا نيويورك نيرو اب نيويورك سلاسات نبرنا ثم بزحت ان انصر كولونياليزم قالسان نبرنا اب نيويورك سلازنبا مساعتن ركبات كيرنا مسرح نيرنا ስለዚህ ዓብዪ ነገራት ዝወዳእ ዝስራሕክዎ ዝብል በቲ ግዜ እቲ እዚ ፅሑፍ ናይ ቃልሲ ናብ ዓለም ንምዝርጋሕ እዩ ንምሳሌ ንሳውዝ ኣፍሪካ ኣብ ላንደን ኣብ ዘሎ ኦፊሶም እንዳኸድኩ ምስኦም ኮይነ ምስ ሓንቲ ናይ ቸርች ኦርጋናይዜሽን ተሓባቢርና መፅሓፍቲ ካብ 250 ዝኣክል ብዛዕባ ሳውዝ ኣፍሪካ ኣፓርታይድ ዝብል መፅሓፍቲ እንዳሕተምና ንዝርጋሕ ነርና እዚ ዝውንኖ ዝነበርኩ መፅሓፍቲ ኣይኮነን ساتم سريحهم نعاي مباراة أمريكا زرقحلنا نسبة بالتلنا كم زنبوبو قبورس لزبورو أبزوز اللواء كم بعد American Friends Service Committee كم كويكرز كم American Committee on Africa زبحال بعدم علي محبر زنبر مساعتنا لا تحوابركو أبزو عد 5 زرقح نيرا هذا عوض الخيمنا له زمبابوي نساس قاعد توصل درس نحن زقبرنايو ناي صحفات مسركع عاد نيرو بفلاي كابجي أنتي أبرتايد موفمنت عاد نيرو توفاي الناس نيرو بحالا يعني ناتو وغن كفيلو مالتي قلنا زي ناي بحتى يكونن حبيرنا نسرحو صراحاتي تبي حتى يقلنا قصر نيرا ناي بابلشين هاوس يما كسر نيرا كتاب عجي مس أفريقيا زرقحتنا حتى ننزلكم ناي صراحة زلنا أوروب كتبها اللي تسطل بتزرق بقوة مكرو دحر نصنت أفريقيان هاجرات أب ጭቆና ዝነበረ أب ግዛት ዝነበረ كم أبنت نوسد كم أنغولان ساوث أفريكان مسأتن زلنا متحبر كالتيلي عدون مسأتكو 91 كفتن مسأتن زلنا ركبات كالتيلو عدن دامس أخريئة مستم أحواتنا مستم بصوتنا خفالتا غيره صحفاتنك عب حاجرنا خنبب سعيرة I think بفتناتات كل تعوسنا مثلني مجرشات تذكروا زخون عب كرتشح مسبوسو تايت حابيرنا against all odds بالconference قرنا بزحات بصوتنا بتقالس زنورو كمرحون
ኣብቲ ዓዲ መፅኦም ከዓ ምስ ህዝብና ብቋንቋታቶም ንክዘራረቡን ጌርና ኢና ማለት እዩ እዚ ከዓ ናይ ብሕተይ ስራሕ ኣይኮነን ምስ ብፆተይ ዝገበርኩ ስራሕ ክተቕፅለካ ተበልካ ሕጂ ከም በዓል ዘምህረት ኣመሰሉ ፅቡቅ ፀወታ ተፃዊቶም እዮም ከም በዓል ሸሪፎ ብደገፍ ናቱ ብዙሕ ተንቀሳቀስና ኢና ከም በዓል ኣብዚ እውን ሓደ ፃዕዳ ዓርክና ነይሩ ቻርልስ ካንተልፖ ምሳና ሰሪሐ ስለዚ ከምኡ ጌርና እቲ ቃልሲ ቀፂሉ እዩ እቲ ቃልሲ ዝቐፀለሉ ከዓ ከመይ ጌርና ናይ ኣፍሪካ ቋንቋታት ናተን መሰለን ድምፀን ከም ዝስማዕ ንገብሮ ዝብል ሕቶ እዩ ስለዚ ኣብ ሳውዝ ኣፍሪካ ካብ 1995 ጀሚረ ክንቀሳቀስ ጀሚረ መላለስ ነይረ ዚምባብዌ ን8 ዓመት ዝኣክል ተመላሊሰ ኣብኡ ንዘሎ ብፆትና ቤት ማሕተም ንክሓትሙ ሓጊዜ ክሰርሑ ሓጊዜ ስጋዕ 18 ተንቀሳቀሲ ፐብሊሽንግ ሃውስስ ተመስሪተን ኣገን ብሳዕሪ ናይ ተቀባት እዩ ናተይ ከይመስለካ ግን እተሓበሮም ነይረን ከመይ ጌርካ ግበር ከመይ ጌርካ ስራሕ እዚ ኩሉ ሰሪሕና ማለት እዩ ስለዚ እቲ ቃልሲ ስያ ሕጂ እውን ይቕፅል እዩ ዘሎ ሕጂ ኣብ ኬፕ ታውን ንእሽተይ ቤት ፅሕፈት ኣለና ብዙሕ ክትፍክረሉ ወይ ክዛረበሉ ዝከኣል ኣይኮነን ግን ብዓቕሙ ስርሑ ይሰርሕ ኣሎ ከምኡ እውን ኣብቲ ጎራብቲ ዘለዋ ብፆስና ብናታይ ብፍላይ ብናይ ኣፍሪካ ቋንቋታት ዝፅሕፍዎ መፅሓፍቲ ኣብዚ ከመይ ጌርካ ተዝርግሖ ብዝብል ሕቶ ንሰርሕ ኣለና ስለዚ እቲ ዝምድና ይቀፂሉ እዩ እቶም ዝምድና ዝብለካ ካብ ተራ ተቃለስቲ ስጋዕ ፕሬዚደንት ዝበፅሑ ብፆትና ኣለዉ ኦፍኮርስ ኣብ ፖለቲካ ምስ ኣተኻ ኣረኣያኻን ኣሰራርሓኻን ይልወጥ እዩ ስለዚ ኣነ ብዙሕ ተማሂረሉ ክብል ክእል እየ እቶም ምሳና ዝቃለሱ ዝነበሩ ሕጂ ንምሳሌ መራሒ ናይ ሳውዝ ኣፍሪካ ሓደ መቃልስትና እዩ ነይሩ ኣብቲ ናይ ትሬድ ዩኒየን ኣክቲቪስት ኮይኑ እታ ትሬድ ዩኒየን ከዓ ፓብሊሽን ሰሪሓ ኣነን ካልኦትን ተሓቢርና ፅሑፋታ ከም ንሰርሕ ነበርና ምስዚ ፕሬዚደንት ሕጂ ዘሎ ንሰርሕ ነርና ራማፖሳ ይበሃል ግን እሱ ብናቱ ንፍዓቱ ናቱ ካሊእ ብሓደ ወገን ሃብቲሙ ብካሊእ ወገን ብፖለቲካ ተዓዊቱ ሕጂ ሕልሙን ሓሳቡን ኣብ ካሊእ ጉዳያት እዩ ዘሎ ማለት እየ ግን ንእሽተይ እኳ ተንጊፅካለ ኣለካ ብገለፓት ነግስካ ተካደለ ዘለኹ ምስ ብዙሓት ውራት ፀሓፍቲ ሰሪሕካ ኢኻ ንኣብነት ኣብቲ ኣንፃር ኩሎም መሰናክላት ኤገንስት ኦል ዝተባሃለ ዋዕላ ካብቶም ወደብ ሓደ ንጉሩባት ያንጎይ ነይሩ ካልኦት ቁርጥቐስለይ ዓበይቲ ፀሓፍቲ ምስኦም ሰራሕካ ምስካ ዝስርሑ ዝሕተሙን ብሓንሳብ ሰራሕኩምን ብዙሓት ኢና ሰሪሕና ክዛቕሶም ዝደለይ ሓደ ናይ ኢስቲሞር መራሒ ዝነበረ ናይ ቃልስኻ መራሒ ዝነበረ ኣብዚ ዓርክና ዝነበረ ሆዜ ራሞስ ሆርታ ናይ ኖብል ፕራይስ ናይ ፒስ እውን ዝሰዓረ ምስኡ ሰሪሕና መፅሕፍቱ ሕቲምና ንዓለም ዘርጊሕና ናቱ ሂወት ታሪክ ከም ዝፍለጥ ጌርና ካልኣይ ኣብ ዚምባብዌ ዝነበሩ ሕዋትና 4 ዝኾኑ ናይ ቃልሲ ሓውታት ንሓደቱ መፅሓፍቲ እውን ከም ዝርጋሕ ጌርና ከም ዝፅሓፍ ከም ዝሕተም ጌርና ኢና ናይ ቃልሲ ግዜ ብፍላይ ከዓ ኣብ ሳውዝ ኣፍሪካን ኣብ ጊኒ ቢሳውን ንዝነበሩ ደረስቲ ኣብ ኣንጎላ ዝነበሩ ደረስቲ ካብ ፖርቱጊዝ ናብ እንግሊዝኛ እንዳተረጎምና መፅሓፍቶም ከም ዝርጋሕ ገና ማለት እዩ እዚ መደብ እዚ ኣይተወድአን ኣብ ዝቕፅል ሰሙን ክንቕፅለሉ ኢና ባርከት ዝኸበርኩም ሰማዕትና ንሎም መዓንቲ ዘዳለውናዮም መደባት እዚኦም እዮም ነይሮም ፅባሕ ረቡዕ ክሳብ ንራኸብ ካልኦት ፕሮግራማት ሓንሕደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድህን እየ ሰላም ለይቲ